ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ሓንቲ ፍሉይ ተውህቦ ዘለዋ ገዲም ተጋዳሊት ኢና ከነላልየኩም። ገዲም ተጋዳሊት ኣድያም ሓጎስ እያ ትበሃል። ፈለማ ንዝገበርክልና ምቕሉል ኣቀባብላ ብስም ተኸታተልቲ ነመስግነኪ። ጽቡቕ። እሞ ናብቲ ቀንዲ ዕላል ቅድሚ ምስጋርና ምስ ተኸታተልቲ ክትላለይ ኣድያም። ኣነ ተጋዳሊት ኣድያም ሓጎስ ኣስገዶም ይበሃል። ኣብ ኣስመራ ተወሊደ፣ ኣብ ኣኽርያ ወልዳፊሮ ዝበሃል ተወሊደ፣ 1961 ተወሊደ። ናብ ትምህርቲ ተማሂረ፣ ከም ኩሉ ኤርትራዊ ናጽነት ንምድላይ ንሳሕል ወሪደ። ብ1978 ወሪደ፣ ኣብ ሳሕል ኣብ ብሊቓት ሰለስተ ወርሒ ተዓሊመ። ካብኡ ወታደራዊ ታዕሊምን ፖለቲካን ተማሂረ፣ ናብ ማሂመት ዝበሃል ጨንፈር መጓዓዝያ ስለ ዝበጽሓኒ፣ ኣብ ትምህርቲ መጽናዕትን ማሂመት ኣብኡ ንትምህርቲ ኣትየ። ኣብኡ ሽዱሽተ ወርሒ ናይ ቴክኒክ ተማሂረ። እቶም ኣብኡ ዝነበሩ መማህራን ዝያዳ ምስጋና ዘድልዮም፣ ንዘይንፈልጥ ዘፍለጡና፣ ንሓጺን፣ ንባኮ፣ ንጎማ፣ ንቤትሮ፣ እንታይ ሽሙ፣ ኣበየናይ ኣካል መኪና ይገጥም፣ እንታይ ስርሑ ምዃኑ ኸኣ ምሂሮምና። እቲ ቋንቋ ዝነበረ እቲ ትምህርቲ ብናይ ጥልያን እዩ ነይሩ። ገለ ኸኣ መጽሓፍ ነይሩ። ነዚ ናይ መጽሓፍ ኣብ ሓጹር ገይሮም ትግርኛ ገይሮምልና። እቶም ናይ ቀደም ክኢላታት ቴክኒሻናት ነበሩ። ብዙሓት ክኢላታት ነይሮም፣ ብጣልያን እዮም ዝፈልጥዎ። ንሕና ንክልቲኡ እንዳጣመርና ብጥልያን ብትግርኛ እንዳገበሩ ኸኣ ምሂሮምና። እቲ ኩሉ ዘይኮነ ትግርኛ ተገይሩ፣ ውሑድ እንድዩ እቲ ናይ ጥልያን ቋንቋ ዝነበረ ትግርኛ ዝገበርዎ። ገለ ሓደ 50 ክኾና ስጋዕ 60 ዝኾን ብትግርኛ፣ ግን ብናይ ጥልያንን ብናይ ትግርኛን ስጋብ ሕጂ ኣየጥፋእክዎን፣ ምሳይ ኣሎ። ሕራይ ገዲም ተጋዳሊት ኣድያም፣ ናይ ገድላዊ ታሪኽኪ ነዊሕ እዩ። ገዲም ተጋዳሊት ኢኺ። ካልእ እዋን እቲ ናይ ቃልሲ ህይወትኪ ከነዕልል ተስፋ ንገብር። ሕጂ ግን ብዛዕባ እዚ ፍሉይ ተውህቦ ናትኪ ኢና ከነዕልል መጺና ዘሎና። ዓሚ ኣስታት 54 ቁጽሪ ሰሌዳ ናይ መካይን ብኣእምሮኺ ኣጽኒዕኪ ከም ዝነበርኪ ይዝከር። ንዓመታ እውን ክውስኽ እየ ኢልኪ ቃል ኣቲኺ ነይርኪ። ብመሰረት እዚ ኸኣ ናብ 140 ክብ ኣቢልክዮ ኣለኺ እቲ ቁጽሪ። እስኪ እንታይ እዩ፣ ብኸመይ እዩ መበገሲ ናይዚ? መኣስ ኢኺ ጀሚርኪ ከተስተውዕልሉ? ከስተውዕለሉ ዝኸኣልኩ ቅድሚ እታ 54 ኣብ መካነ ገነት ፓራዲዞ ኣብቲ ናህና ኮማዊ ዳስ ዝተዛረብክዎን ታርገአንን ዋንአን ዝጠቐስክዎን 54 መካይን ነይረን። እቲ ዝያዳ ግን ነዚ 54 ክጠቕሶ ከለኹ ግን እንታይ ይርድኣኒ? ሓንቲ ኣደ ኣብዛ ናይ ጸጸራት መደየቢ በቲ ናይ ህጹጽ ረድኤት ክትከይድ ከለኻ መኪና ሰሪቖም ኣብ ዓቐበት እዩ። ንሰብ ክትድይብ ኣይትኽእልን ኢኻ፣ ማለት ሸተት እንዳበልካ ክትድይብ ኢኻ ወይ ክትወርድ ኢኻ። ኣብኣ መኪና ሰሪቖም ኣብኣ ምስ ገደፍዎን ዓባይ ሰበይቲ ኣቲ ጓለይ እዛ መኪና ሰሪቖማ ዓገግ ከብልዋ ሓዲሮም። እዞም ገዛውቲ ነጊሮም ድዮም ኣይነገሩን ስጋብ ሕጂ እቶም ዝምልከቶም ስለ ዘይመጹ እዛ ጓለይ ጽሕፍቲ ኣላታ ነዚኣ ኣንቢብኪ ንገርለይ ኢለናኒ። ኣነ ኸኣ ተሃዊኸ ስለ ዝነበርኩ እዘን ሰበይትስ ብዓባየን እኳ ከምዚ ዝበላኒ። ኣነስ እንታይ ክሓምቕ ኢለ ፒሮ ኣይነበረንን፣ ሞባይለይ ቻርጅ ክትገብር ኣብ ዓምበርበብ ገዲፈያ ስለ ዝነበርኩ ብሓንጎለይ ነዛ ታርጋ ሒዘ ኣብ እንዳ ተራፊክ ኣብቲ ክፍሊ ሓበሬታ ከይደ ነጊረዮም። ብጣዕሚ ጽቡቕ ተቐቢሎምኒ፣ የቐንየልና ኢሎምኒ። ነዚኣ ሸዓ እታ ዝያዳ ካልእ ነይሩ እንድዩ፣ ብዙሕ ነይሩ እንድዩ፣ ግን ካብቲ ብዙሕሲ ዝያዳ ክሕዝ ጀመርኩ። ካብኡ ንኔው ታርጋ ክሕዝ ጀሚረ። ጽቡቕ። እስከ ንድሕሪ ባይታ ክመልሰኪ፣ ግዜ ቁልዕነትኪ ከመይ ነይርኪ ኣብ ኣጸናንዓ፣ ኣብ ትምህርቲ ከመይ ትሕዚ ነይርኪ ብኣእምሮኺ? እስከ ሕጂ ክትግምግምዮ ከለኺ። ኣብዚ ሕጂ ክጥምቶ ከለኹ እምበር ዋላ ቅድሚኡስ ኣይጠመትኩን ድየ። ይሽምድድ። ኣብ ካልእ ሳብጀክት ደሓን ከለኹ እታ ቁጽሪ ትበሃል ብጣዕሚ እያ ትኸብደኒ። ሕማቕ እየ ነይረ እንተበልኩ ከማን ካብ ሓቂ ዝረሓቕኩ ኣይኮንኩን። ብጣዕሚ ክሕዛ ኣለኒ ዋላ ተልኩ፣ ትኣብየኒ እያ ነይራ ብሓቂ። ስለዚ ትኸብደኒ፣ ከቢዳትኒ ኸኣ ብኣኣ ሕማቕ እየ ነይረ። ሕራይ፣ ሕጂ፣ ክንደይ ጌርኪ ኣለኺ ዕድመ ነቲ ዕላል ክጥዕመና? 60 ኣቱ ኣለኹ። ኣሃ፣ ሕራይ። ኣብ ግዜ ቁልዕነትኪ፣ ክትሕዝዮ ዘይትኽእሊ ዝነበርኪ ቁጽሪ ትጸልኢ ነበርኪ፣ ክትሓዘልኪ ዘይከኣል ዝነበረ። ሕጂ ኣብዚ ዕድመ እዚ ክንድዚ ዝኣክል ቁጽርታት ናይ መካይን ኢኺ ትሕዚ ዘለኺ። ከመይ ትርእዮ እዚ እስኪ? ክልቲኡ ብምንጽጻር፣ ኣብ ግዜ ቁልዕነትኪ ዘይነበረ፣ ኣብዚ ዕድመ እዚ ምዃኑ። እዚ እኳ ክብል ኣይክእልን እየ። ብሓፈሽኡ ግን ነዚ ቁጽሪ ክሕዝ ዝኸኣልኩ ዝብል፣ እቲ ዘለኽዎ ሞያ ናይ ቶዮታ ኣቑሑት ብቁጽሪ ስለ ዝኾነ፣ እቲ ቁጽሪ ሓጊዝኒ እየ ዝብል። ኣሃ። እስከ ምልስ ክንብል፣ ኣበየናይ ስራሕ ኢኺ ዘለኺ? ምስኡ ዝተኣሳሰር ድዩ? ኣብ ናይ ፓርትስ፣ ናይ መቃየሪ ኣቑሑት ናይ ቶዮታ ኣብ ዓምበርበቸር ካምፓኒ ኣብኡ ይሰርሕ ኣለኹ። እወ። ኣብኡ እንዳሰራሕኩ ኩሉ ግን እቲ ኩሉ መቃየሪ ኣቑሑት ናይ ሓንቲ መኪና 5000 ዝኸውን ኣቑሑት ኣሎ። ገለ ክህልወና እዩ፣ ገለ ኸዓ ጎድለና ክእል እንዲ። ብዝኾነ ግን እቲ ቁጽሪ ብቁጽሪ እዩ ዝስመይ። ቁጽርን ሽምን እንዳገበርካ ኢኻ። ክልቲኡ ክእለ እንተልካ ኸዓ ክልቲኡ ትገብሮ። ስለዚ እቲ ቁጽሪ እቲ ሞያ እዩ ሓጊዝኒ እየ ዝብል። ነዚ ታርጋ ቁጽሪ ክሕዝ ዝኸኣልኩሲ እቲ ሞያ እዩ ሓጊዝኒ ብል። ኣብዚ ሕጂ እዋን እዚ ከምዚ ምስ ኣጋጠመ እምበር ቅድሚኡስ ከምኡ ኢለ ኣይብልን። ሞያ እዩ እሱ። እስከ ጥቀስልና እቲ ስምን እቲ ቁጽርን ንኣብነት እስኪ። ናይ ኣቑሑት መቃየሪ ኣቑሑት ድዩ? እወ። ሕጂ ናይ ሞተር ኣቑሑት 12 ወይ 11 ዓይነት ኣቕሓ እዩ። ናይ ቶዮታ እንተኾይኑ ናይ ላንድ ክሩዘር ማለት እዩ። ጋስኬት ኢንጂን እንድሕር ኮይኑ 041-11-17-011 ወይ ከዓ 10። ሄድ ጋስኬት እንተኾይኑ 11-15 ሃይፈን ኣሎ እንድዩ፣ 17-05። ቲክነስ ናቱ ኣለዎ፣ 01 ኣሎ፣ 02፣ 03 እንዳበለ ኸይድ። ፒስቶን እንተኾይኑ 131-01-17-010። ሪንግ ሴት እንተኾይኑ 13-011-17-010። ታይሚንግ ቤልት እንተኾይኑ 13-568-19-065። ክላች ዲስክ እንተኾይኑ 31-250-60-283። ቤሪንግ ኮኔክት እንተኾይኑ 13-041-17-011 ቲክነስ ኣለዎ። 01፣ 02፣ 03 እንዳበለ። ቤሪንግ ክራንሻፍት እንተኾይኑ 11-701-17-010 ሃይፈን 01። ኣይድለር እንተኾይኑ 13-505-17-011። ወሸር እንተኾይኑ 11-011-17-010። ከምኡ እናበልካስ እዩ ዝቕጽል። ሕጂ፣ ነዚ ከተጽንዕዮ ከለኺ ብተደጋጋሚ ስለ ትሰርሕሉ ዲኺ ወይስ ሓንሳእ እዩ ብኣእምሮኺ ዝቕረጽ? እዚ ሞያይ እንድዩ። እወ። ሞያይ ብቑል ክብል ከለኹ ካብ ትምህርቲ መጽናዕትን ተወዚዐ ምስ መጻኹ፣ ኣብ ጋራጃት፣ ኣብ መኽዘን ምስ ኣተኹ፣ ንባልባት ካልእ መካይን ነይረን እንድየን፣ ኣብ ሰዋኪን ነይሩ እንተኾይኑ፣ ማርቸድስ ነይረን፣ ኤነትረ ነይረን። ኣብ ዓምበርባ ምስ 87 ወርሒ 2 ምስ መጻኹ፣ ብምሉኡ እቲ ፓርትስ ዝበሃል ብጀካ ናይ ቶዮታ ዋላ ሓንቲ ስለ ዘይነበሮ፣ ካብ 87 ወርሒ 2 እዚ ቁጽሪ እዚ ብሞያይ ሓጊዝኒ ይብል። ሞያ ስለ ዝኾነ ኸኣ ኣነ ጥራሕ ዘይኮኑ ኩሎም እቶም ዝነበሩ ብጾተይ ምሳይ ዘለዉ ሕጂ ከማን ኣብ ዓምበርበብ ኣለዉ። በዓል ብጻ ኣምላኽ ኣሎ፣ ሰሎሙን ኣሎ፣ ሰሎሙን ነጋሽ ኣሎ፣ ብስራት ኣላ። እዚኦም ብምሉኦም ፓርት ናምበር ናይ ሞያና ስለ ዝኾነ ዝኾነ ኣብ ዓምበርበብ መጺኡ ናይ ከምዚኣ መኪና እንድሕር ኢሉ ቁጽሪ ሃቡኒ ኢሉ ክንህብ ንኽእል ኢና። እዚ ሞያና እዩ። ነዊሕ ዓመት ዝሰራሕናሉ እዩ። ሕራይ እስኪ እዚ ተውህቦ እዚ ብፍላይ ኣብ እዋን ገድሊ ይዝከረክ እንተኾይኑ፣ ሕጂ ብፍላይ ማለት እዩ። ከምኡታት ይዝከረክ ዶ? ኣብ ሜዳ ትዝክርዮ ዝነበርክ ዝኽርታት ወይ ተዘክርዮም ክጠፍኦም ከሎ እንታይ ኣሎ ትዝክርዮ? ሓደ ግዜ ናይ ዕድጊ ኣብ ወፃኢ ዝነበረ መፂስ ብሩኖ ቴዛ ናይ ቴክኒክ ሓላፊ ናይ ጋራጅ ዓንበርበብ ኣብ ሳሕልና ኣብ ሩባ ረኺቦም ንክልቲኦም። ዝያዳ ዝሃልኽ እሞ ኸዓ ዘይብልናስ ንገርና ኢልኒ ብሩኖ ቴዛ። እቲ ዓቕሚ ስለ ዝፈለጦ እዩ ከምኡ ኢልኒ። እወ። እቲ ናይ ዕድጊ ሽሙ እኳ እዚ ክብሎ ይክእልኒ እየ፣ ብዝኾነ ሽዑ እዋ ኣብ ፅርግያ ዲኻ ኣብ ሩባ ዲኻ ከምኡ ክትብላ? ኣብቲ ስቶር ምስ ኣተና እዚ የድልዩ፣ እዚ ፓርት ናምበር ዘይትብል ኢልዎ ንብሩኖ ቴዛ። ደሓን ብቓላ ክትምልሰልና ኢላ። ኣነ ብቓለይ ሓደ 20 ኾን መሊሰሉ። እቲ ኡ ነበረ ናይ ዕድጊ ናይ ዓዲ ጢልያን ዝመፀ ጋሻ እዩ፣ ግን ተጋዳላይ ኮይኑስ ብስራሕ ምኽንያት ኣብ ወፃኢ ዝነበረ ኣብዚ ምስ መፀ እንታይ የድሊ እቲ ቀንዲ ደድሊ ከዓ ብቁፅሩ ነገር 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 ኣቢለዮ። ናይ ብሓቂ ተገሪሙ። ብሩኖ ሽዑ ኣታ ብሩኖ ኣብ ሩባ ከለኻ ከምዚ ትብለኒ ተልኮስ እቲ ዓቕምኺ ስለ ዝፈልጦ ብእየ ከምኡ ኢለዮ ኢሉ። እሞ ኣብ ሜዳ እውን ትፍለጢ ነርኪ ኢኺ ብከምዚ ኣብ ኣእምሮኻ ምፅናዕ? እሱስ ሞያይ ስለ ዝኾነ እንድዩ፣ ኣነስ እወ። ከምኡ እየ ድብል። ሞያይ ስለ ዝኾነስ ዝኾነ ቁፅርስ፣ እሱስ ሞያኻስ ዝኾነ ሰብ ኮኒ ሞይኡ እንድሕር ተሓቲቱስ ኣብ ሰዓቱን ግዜኡን ክምልስ ይኽእል እዩ። ኣነ እወ፣ ከምኡ እየ። ምናልባት ኣብ ከምዚ ስራሕ ዝሰርሕ ብዙሕ ሰብ እንድዩ፣ ግን ክሳብ ቁፅሪ ሞባይሉ ርግፀኛ ኮይኑ ዘይነግር፣ ቁፅሪ ታርጋ መኪንኡ እውን ዘይነግር ብዙሕ ኣሎ። እዚ ናትኪ ግን ከም ተራ ጌርካ ዝረአ ኣይመስለንን። ፍሉይ ተውህቦ እዩ ዘሎኪ ኣድያም። እዚ ክሳብ 140 ቁፅሪ ሰሌዳ መካይን ክፅንዕኪ ዘለኺ፣ እስከ ኣይነይቲ መኪና እያ መጀመርያ ዘፅናዕክያ ብዘይካ እታ ቅድም ኣቢልኪ ጠቐስክልና? መጀመርያ ኣብዚኣ መካነ ገነት ኣብዛ ቦታና ወዲ ጅዱ ተማሊእኒ ከይዱስ ተማሊእኒ የቐንየለይ ኢለ ኣውሪድኒ ብታ ድወርዳ ኣውሪድኒ የቐንየለይ ኢለ ምስ ተመለስኩ በዛ ድሕሪኣ ርኢ ተበልኳስ እዛ ታርጋስ ኣብዚ ሓንጎለይ ዋላ ስጋዕ እቲ ፍቲ ድኸይስ እታ ታርጋስ ምሳይ ኣብታ ኣእምሮኺ? ኣብ ኣእምሮይ። ከምዛ ካሜራ። ከምኣ ትመስል። ከምኣ ምስ ከድኩ ኣብ ሳልሳይ መዓልቲ ራብዕ መዓልቲ ፅንሒ ፅንሒ ኣብዚ ቦታና ኣብዚ መካነ ገነት ፅንሒ ኣድያም ፅንሒ ኣድያም ክማልአና እዩ ወዲ ጅዲ ኢልሃኒ። ወዲ ጅዲ ይኮነን ከምዚኣ ኮነትን ታርግኡ 1432 እያ ናይ ወዲ ጅዲ ይኮነትን እዚኣ ኢለዮ። ልክዕ ከዓ ወዲ ጅዲ ይኮነን ካልእ ሰብ ኮይኑ ሓሊፍና ኸይዱ። ቀሊል ነገር ኣይኮነን። እስከ ናብቲ ካልኣይ ሳልሳይ ራብዓይ እናበልኪ ኢኺ 54 በፂሕኪ ነርኪ ዓሚ። ብኸመይ እናቐፀልክዮ ኸይድኪ ነዚ? እማልኡን እዮም ናይ ብሓቂ እዞም ኣብዚ መካነ ገነት ዘለዉ ተማልኡኒ ኢልካዮ ዘይኮንካስ ማዕፆ ክዓፂ ከለኹ ርእኒ ከለዉ ጠጠው ኢሎም ተማሊኦም ንኸዱ። ኣብ ከባቢ ስርሐይ ወይ ኣብ ኣፍ ደገ ስራሕና በቲ እሶም ዝኸድዎ ጉዕዞ ገይሮም እማልኡና። ሽዑ በዛ ታርጋ ከምዚአን ይሕዘን። ሕራይ። ዓሚ ይዝከረኒ ኣብ 2019 ፅምብል ናፅነት ኣብ ኮማዊ ዳሳት ናይዚ ከባቢ ሽዑ ኢኺ ተፈሊጥኪ። ቅድሚኡ ዝፈልጠኪ ሰብ ኣይነበረን። ከምዚ ዝኣመሰለ ብቕዓት ከም ዘለኪ ወይ ተውህቦ ከም ዘለኪ ዝፈልጥስ ኣይነበረን። እስኪ ንዘይተኸታተሉ ኣብቲ እዋን እቲ ኣዕልልና፣ ብኸመይ ኢኺ ኣብ ህዝቢ ቀሪብኪ ኣብቲ እዋን እቲ? ኣብዚ ገዲም ተጋዳሊት ጓል ገደ ሻሹል ኣብዛ ጎረቤተይ ኩሉ ግዜ ተማሊኣትኒ ስራሕ ትኸይድ፣ ስርሓ ትከይድ ከላ ትማልእኒ። እንዳኸድኩ ከለኹ ጓል ገደ ዳርጋኺ 45 95 እያ ኢለያ። ዋ ከመይ ጌርኪ ፈሊጥኪ ኢላኒ። እዋ ኣቲ ጓል ገደ እዚኣስ ኣብ ኣፍ ደገ ገዛይ ዘላ ኣይኮነን፣ ነዚ ብምሉኡ መካነ ገነት ተማልኡንን መገዲ ብእግረይ ክሓልፍ ከለኹ ዝረኣኽወን መካይን ከማን 54 በፂሐን ኣለዋ፣ 54 ትፈልጥ ኢለያ። ናይ ብሓቂ ተገሪማ። እንታይ ክትብል ዘለኺ? ኣነ ተደልየ ሕጂ ወይ ደገ ወፅእ ወይ ሊብሮተየ ድርኢ። ኣታ ኣድያም ከመይ ጌርኪ ፈሊጥክያ ኢላሃኒ። ዋ እዚሲ ደሓን እዩ ክሕዞ እየ እንድሕር ትብል ኮይንካስ ዘይተሓዝ ነገር የለን ኢለ ተበግሶ ጥራሕ እዩ ዝውስኖ ኢለያ። ክትሕዞ ጥራይ ስለ ዝደለኻ ይተሓዘልካ ዶ ኢልኪ ትኣምኒ ኣድያም? ክሕዞ እየ እንተኢልካ ክተሓዝ ይከኣል እዩ፣ ጸገም የለን። ምኽንያቱ ክሕዞ ኣለኒ ስለ ዝበልኩ እየ ሒዘዮ እምበር፣ ኣብ ዓንበርበብ ክጽገና ዝመጻ መካይን፣ ክንደይ መካይን በብዓይነቱን መካይን መጽየን እየን ዝጽገና፣ ክጽገና ከለዋ ግን ክሕዘን ስለ ዘይበልኩ እምበር፣ ክሕዘን ድሕሪ ኢለንስ ምሓዝክወን ነይረ። እዚ ናትኪ ፍሉይ እዩ ኣድያም። ምናልባት ንተመራመርቲ ክንገድፎ እምበር፣ ክንሕዞ ዘይንጸልእ ብዙሕ ነገር ኣሎ፣ ዝፈተናዮ እውን ኣሎ። ንኣብነት ናይ ታርጋ ናይ መካይን ኣይኮነን፣ ዋላ ብቐረባ ናይ ኣሕዋትካ ቁጽሪ ቴሌፎን ዘይምፍላጥ እውን ኣሎ። ትደልዮ ትኸውን ብኣእምሮኻ ክተጽንዖ። ስለዚ እዚ ናትኪ ፍሉይነት ዘለዎ ኮይኑ ይስምዓኒ። እስከ ቀጽሊ ናብታ ናብ ህዝቢ ዝወጻኽላ። ኣብዚ ናህና መካነ ገነት እዛ መን እያ ስማ ጓል ገደ ንደበሳይ ወልዱ፣ ንደበሳይ ወልዱ፣ ደበሳይ ኢላቶ። ኣድያምሲ ፍሉይ ክእለት ኣለዋ። ምኽንያቱ ኣወሃሃዲ ነይሩ ደበሳይ? እወ፣ ኣወሃሃዲ ነይሩ። መእተዊ ድማ ብዙሕ ነይሩ። ካልእ ግጥምታት ነይሩ። ካልእ ካልእ ነይሩ። ከምኡስ ነበረ። እሱ ኸኣ እስከ ኣድያም ኢሉ ቀዲሙ ተወኪስኒ። ኣድያም ከመይ እዩ እዚ ትብሎ ዘላ ጓል ገደስ ሓቂ ድዩ ኢልኒ። ሓቂ ኢለዮ። ጽቡቕ በሊ እሞ ነድህየኪ ከለናስ ቅረቢ ኢልኒ። ሽዑ ኢልዎም ኣብዚ ቦታና ዘለና ቴሌፎን ናይ ጎረቤትና ንፈልጥ ዶ? ብእንታይ ዓይነት ኣብ ብሎክና ዘሎ ፊደላት ቤናዩ A ደሎ B ቤን ደሎስ ንፋለጥ ዶ? ታርጋ መኪና ናይ ጎረቤትና ንፈልጥ ዶ ኢሎ። ሽዓ ኩላ ሰብ ገሊኣ ባእ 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 ጥራሕ ትብል ነይራ። ምኽንያቱ ናህና ኣይኮንናን ፈሊጥናስ ናይ ጎረቤትና ከማን ኣይፈለጥናን ዘለና ዓይነት እዩ ኮይኑ ተረዲእኒ። ብዝኾነ ግን ከምኡ ኢሎ። ነዘን 54 መካይን ከኣ ዋነአንን ታርጋአንን ኩለን ሰምየየን። ሰምየየን ብጣዕሚ ዝሕጎስ ኣብቲ ገጹ ናይቲ ሰብሲ ገለ ብዘረባ ንሕና ትማሊ ተደረርና ንርስዕ ስኺ ከኣ ታርጋታት ሒዝኪ ዝብላኒ ዋላ ዝብሉኒ ገሊኦም ከኣ ብጣዕሚ ቀጽልዮ ቀጽልዮ ዋ ከምዚ ዘይትመስልና ነበርኪ ዝብል ነይሩ። ገለ ከኣ ዋ ናይ ብሓቂ ዝተሓጎሱ ምሽ ኣለካ ኣብቲ ገጾም ንበብ ተሓጒሶም በቃ ዋ። ኣነ ድማ ኣነስ ኣይነበርኩን ናተይ መኪና ተቢላ ወደይ ነጊርኒ። ሕጂ ከማን እቲ ወደይ ከማን ናይ ጎረቤት ከማን ናይ ካልእ ክፈልጥ ደልዩ ምሂርክና። ገለ ሓውና ከኣ እታ ናተይ ናይ ስራሕ ጥራሕ ዘይኮንኩ ታርጋ ዝፈልጥ ሲ እታ ናተይ ከማን ንክልቲአን ከም ዝፈልጥ ኮይነን ኢሉ ሰሚለይ። ብዝኾነ ግን ንዓይ ከማን ይገርመኒ። እዚስ ዘይሓሰብክዎ፣ ዋ፣ ከምዚ ነቲ ባዕለይ ገይረ ከለኹስ ከምዚ ደኣ ደረጃ በጺሐ። ስለዚ እቲ ሰብ ከምኡ ክብለካ ከሎ ትሕጎስ እሞ መሊስካ ከኣ ትስጉም። ዝያዳ ግን ኣብኣ ከኣ እቲ ናይ ማይ ህመት፣ እቲ ሽዑ እቲ ናይ ጥልያን፣ ንሕናስ መጀመርያ ኢና ነርና። እቲ ናይ ጥልያን ቋንቋ፣ እቲ ናይ ቴክኒክ ፓርትስ ሲ ሽዑ ኢና ንፈልጦ ዘለና። ቆብ ኣቢለዮ። መልሸ ከኣ እቲ ኣብ ሓጹር ዘሎ ትግርኛ ከኣ ቆብ ኣቢለዮ። ስጋብ ሕጂ ከማን ሓደ 50 ወይ 60 ኾን ብጥልያንን ብትግርኛን እንታይ ይበሃል ከም ዝነበረ ከማን ኣይረሳዕኩን ኣለኹ፣ ብዙሕ ኣንጎለ ኣለኹ። ክንደይ ጠቒስኩሎም ሽዑ ኣብቲ ዳስ፣ ኣብቲ ኮማዊ ዳስ ናይ ጽምብል? ናይ ክንደይ ታርጋ? 54 መካይን ጠቒሰ። ሰጋእ ከይበልኪ። ኣራይ፣ ብፍላይ እቶም ታርጎኦም ዝጠቐስክዮ፣ እንታይ ተሰሚዕዎም ወይ እንታይ ኢሎም ክስዑ? ተንኪዩ ጥራሕ ትብሉ ነይሮም። የቐንየልና፣ የቐንየልና፣ ኣንበሲት ዝብሉ ነይሮም። ዋ፣ እታ ኣድያም ከም ዘይትመስልና ነርኪ፣ የቐንየልና። መብዛሕትኡ ሲ፣ እቲ ኣብ ገጾም ሲ ናይ ታሕጓስ ጥራሕ እዩ ነይሩ። ትማሊ ተደረፍና ዘይንዝክር ሲ፣ ታርጋ እሞ ናይ ሓደ ናይ ክልተ ዘይኮነስ 54 መካይን እኳ ሰሚኺ። ኣይነበርኩን ከማን ኣጋጣሚ ወደይ ነጊርኒ፣ ጎረቤተይ ነጊርኒ ጥራሕ ትብሉ ነይሮም። ዝያዳ እሶም ክጠቕስዎ ከማን ንዓይስ ደስ ምበለኒ ነይሩ። እወ፣ ኣብቲ እዋን እቲ ንዘይተኸታተሉ፣ ምናልባት ንዝተኸታተሉ ኣስደሚምዎም እዩ። 54 ዘስደመሞም ሲ 140፣ 86 ወሲኽካ ሲ ቀሊል ነገር ኣይኮነን። ኣድያም፣ እሞ ኸዓ ምስዚ ዝበልክና፣ ኣብዚ ዕድመ እዚ ኣብ ግዜ ቁልዕነትኪ ዘይነበረ ወይ ዘየስተውዓልክሉ እውን ክኸውን ይኽእል እዩ። ኣብ ዓንበርበብ ሕጂ፣ ኣብ ዓንበርበብ 36 ሰምየሎም። ኣብዚ ዓንበርበብ ናይ ሓድሽ ዓመት ነይርና። በቃ ብደረጃ ዓንበርበብን ንኣባላት ዓንበርበብን መካይን፣ ሞተር ሳይክል፣ ኩሉ ኩለን 36 ብዘይ ሰጋእ መጋእ ጠቒሰሎም እዮም ንዕኦም። ድሕሪ እዚ ማለት እዩ፣ ድሕሪ እዚ ሰሚዖም ኣለዉ ማለት እዩ። ከምኡ ይፈልጡ ዶ ነይሮም እቶም መሳርሕትኺ ኸ? መሳርሕተይ ከኣ ኣብ ረድዮ ዝሰምዐ እየ ክነግረኪ። ኣቲ ማማ ኣድያም፣ ከምዚ ዘይትመስልና ማማ ኣድያም፣ በቃ ግደፍዮ፣ ዋላ ኣደይ እያ ተሓጒሳ ብለኒ። ነቶም ባዕሎም ተሓጒስና ጥራሕ ዘይኮናስ፣ ዋላ ኣዴታትና ተጋደልቲ ኣለዋ፣ ተሓጒሰን። ዋ፣ እዛ ተጋዳሊትሲ ከምዚ ገይራ ኣስማትን ታርጋን ትፈልጥ ኢሎም ብጣዕሚ ተሓጒሶም ኢሎምኒ። ጽቡቕ እዩ፣ ደይሰን ተበጉሰ ስለ ዘይገበራ እምበር፣ ነዚ ኮነን ካልእ ክገብራ እየን ኣዴታትኩም ኢለ እየ። ሕራይ ኣድያም፣ እስከ ንተኸታተልቲ ምናልባት ቁሩብ እውን መዘናግዒ ክኸውን፣ ኣስማት ከይጠቐስኪ፣ ቁጽሪ ናይ ጎረባብትኺ ዘለዋ መካይን እስከ ጥቀስልና። ታርጋ ጥራሕ? እወ፣ ታርጋ። 559፣ 31 28፣ 21 169፣ 45 95፣ 53 95፣ 75 33፣ 27 65፣ 38 43፣ 71 80፣ 28 90፣ 22 38፣ 13 06፣ 14 32፣ 61 72። ሕራይ፣ ከይነድክመኪ ከም ትበጽሕዮ ርግጸኛ እየ። ዓሚ 54 ኢኺ ጠቒስክልና። ብኸመይ እናማዕበልክዮ መጺኺ ሕጂ ከተተኩርሉ ጀሚርኪ ኣለኺ ማለት እዩ? እቲ መተኮሪየይ ሕጂ ነናቱ ኣለዎ። ኣብቲ ክልተ ቁጽሪ ዘሎ ድሕሪት ዘሎ እወስድ። እቲ መውሰድየይ ከኣ ሓደ በቲ ሞያይ ናይ መቃየሪ ኣቑሑት ናይ ቶዮታ ብቁጽሪ ስለ ዝስመይ ብኸምኡ ሰምዮም። ካልኣይ ኣብ ህዝባዊ ግንባር ቅያ ጅግንነት ታሪኻዊ ፍጻሜ እተፈጸሞ ይሕዞ። ንመዘኻኸሪ። እወ። ሳልሳይ ብናይ ታቦት ቤተ ክርስቲያን በዓላት ብኡ ይሕዞ። ንኣብነት? ንኣብነት ብርሃነ 88 77 ምትሓዝ ከተማታት ኤርትራ፣ ዳዊት ወዲ ጀሜትራ 83 ሰላሕታ ወራር፣ ወዲ ሕምብርቲ 81 ምድምሳስ ተጋድሎ ሓርነት ኤርትራ፣ 16 ዝውድእ በዓላት ናይ ቤተ ክርስቲያን ኪዳነ ምህረት፣ 29 ኣንበሳ በዓለ እዝግሄር፣ 45 95 ቦልት ናይ ስታድዩ፣ 99 ዝውድኡ ባልብ፣ 88 ዝውድኡ ኤር ኮንዲሽን እናበለ ቅጽል። እንዳበለ ጥቅስ በቲ ሕራይ ኣድያም፣ እታ ታርጋ ክትርእያ ከለኺ ክንደይ ካልኢት ትወስደልኪ ወይ ሰከንድስ? ጠጠው ኢልኪ ነዊሕ ዲኺ ትርእያ? ኣይዓቀንኳን፣ ጥራሕ ምርኣያ ከምዚ ኢለ ርእያ በቃ ክላስ። ጥራሕ ብድሕሪኣ ክሪኣ ኣለኒ። ብቕድሚኣ እኳ ብዙሕ ኣይኮንኩን። ምስ ኣውረዱኒ ብድሕሪት ትወርድ፣ እሶም ንቕድሚት ምስ ከዱ በቲ ብድሕሪት ናይታ መኪና ታርጋ ብኣ ርእይ ኣብላ ተወዲኣ። ገሊኦም ኣብቲ እዋን እቲ ታርጋ ምስ ነገርኪ፣ ናትና ደኣ እንተ ኾንኪ ደይሓዝክያ ዝበሉ ኣለዉ ዶ ኣድያም? እወ። ተማሊእና ክኸይድና ስለምንታይ ደኣ ደይሓዝክያ ኢሎምኒ። ተማሊአ ክኸይደሲ መኪናይ ሰጊርክያ ኢሉኒ ሓደ። ወይ ሶሪ፣ ይቕሬታ፣ ሓቅኻ። ንስኻ እኳ ክንደየናይ ክንዲ ግዜ እኳ ሒዝካኒ ኸይድካ። ሽዑ ግን ክሕዝ እየ ዝብል ስለ ዘይነበረ ብኡ እየ ደይሓዝክዋ እምበር ሕጂ ደኣ 36 42፣ 42 69 ኢለ ሰምየሎም ነቶም ክልተ። እዋ። ነናቶም። ብድሕሪኡስ ሒዘየን ማለት እዩ። ትሽዑ ግን በስማት ብሪጋ እንድየ ድመጽእ። ካብ መጀመርያ ብታክሲ 5:59 ምስ በልኩ ከምዚኣ እንዳበልኩ በታ መገደይ ድመጻ። እዋ። ብኣኣ እንዳሰበልኮም መጽየ። ሽዓኣ ግን ኣነ ተማሊኤካ ከይደ መኪናይ ሰጊርክያ ኢልኒ። እዋ። ኣነ ደኣ ፈልጣ እንድያ ምፍላጥ ደኣ ሒዘያ ኣለኹ ሕጂ ኢለዮ። ሕጂ ኸኣ ንሄለ ናይ ኣደ በራኺ 42 69፣ ሓይሊ ባሕሪ፣ ሽንድዋ 45.6፣ ሽሻይ 09 33፣ ጎይቶኦም ቀበሌ 25 49፣ ኣለም ዓዲ ሃሎ 15 49፣ ጓል ፍስሃየ ሕክምና ሓዝሓዝ 43 30፣ ከምኡ። ዝቤዳ እብራሂም እዋ። 04 72። ከምኡ እናበልካ እዩ ዝቕጽል። ከይነድክመኪ ኢለ እንዴ። 150 በጺሕኪ ከም ዘለኺ ሕጂ ብኸመይ ተረጋግጺ? ጽሒፍክዮ ድኺ? ኣብ ሓንጎልኪ ድዩ ተቐሪጹ ዘሎ? ሓደ ተቐሪጹ ኣሎ። እዋ። ካልኣይ ክጽሕፍ ዝኸኣልኩ ግን ዮናስ ኣብርሃም ጋዜጠኛ ክጽሕፍዮ ኣለኪ። ሕራይ ብሓንጎል ተታሒዙ እንዲ ዘሎ ክጽሕፍዮ ኣለኪ ምስ በለኒ፣ ሽዓ ኺድ ምስ በለስ ምስ ጸሓፍኩ ቁጽሩ ፈሊጠ እየ። መን እዩ ሕጂ ዮናስ ዝኸውን ዘሎ? ሕራይ፣ እወ፣ ዝከረኒ እዩ ከምኡ ክብለኪ። 54፣ ብዙሕ እዩ ነይሩ ኣብቲ እዋን እቲ ኣነ እውን ዝገረመኒ እዩ። ሕጂ እሞ ኸዓ፣ 140 በጺሓ ኣላ ምስ በሉንሲ፣ ናይ ብሓቂ እዩ ኣስደሚሙኒ። ልዕሊኡ እውን ከተጽንዒ ከም ትኽእሊ እዩ ትግምተይ። ሕጂ ትቕጽልዮ ኣለኺ ዶ፣ ኣድያም? የለዋ እንተን መካይን እምበር። ሕጂ ንኣብነት ዋላ ብእግረይ ክኸይድ ከለኹ ደቋርጽ፣ ዋላ ተሰቒለ ይኹን። ምስዚ ናይ ኮሮና ማለትኪ እዩ? ዋላ ብድሕሪኡ ከማን። የለዋን እተን መካይን። ሓንቲ እያ ሓሊፋህኒ ዘላ፣ ንሳ ኸዓ ዓባይ መኪና ድየ ሓስብዋ የለዋን ዘለኹ እንታይ እምበር። ማለት እዩ? ኩለን ተታሒዘን እየን ዘን ኣብዚ ገዛ ዘለዋ። ኣሃ፣ ሒዘየን እየ ክትብሊ ዘለኺ። ሒዘየን እየ። ቁጽርስ ተታሒዘን እየን? ተታሒዘን እየን። ኣሃ። እወ። ሕጂ ኣየድልን እዩ ምሓዝ ናይ ካልእ? ምሓዝ ወላ ሓንቲ ጸገም የብለይን። እወ። ዘሎ ግን ኣይረኣኽዎን ዘለኹ። እተን ቅድሚ ሕጂ ዝሓዝክወን እየን ዘለዋ። እተን ኣብ ሓንጎለይ ዘስፈርክወን እሰን እየን ዘለዋ። ዋላ ሓንቲ የለዋን ካልኦት ሕጂ። ኩለን ኣትየን ኣለዋ? ኣትየን ኣለዋ። ኣሃ። ዝተረፈት የላን? እወ። ሕጂ ዋላ ኣብቲ 140 ዝብለካ ዋላ ናይ ቤተሰብ እዩ ዘሎ። ናይ ቤተሰብ ከማን 10 ዝኾና ኣለዋ። እወ። ምስአን እየን ተደሚረን ዘለዋ፣ 140 ኮይነን ዘለዋ ዝብለካ ዘለኹ። እወ። ናይ ዓንበርበብ 36፣ ናይዚ ኸዓ 80 ገለ፣ ናይ ቤተሰብ ከዓ 10 ዝኸውን ከዓ ኣለኒ። ምስኡ ደሚረየ 140 ዝኸውን ዘሎ ሕጂ። ሕጂ እውን ርኢኽስ ከተጽንዒ ትኽእሊ ኢኺ፣ ዋላ ናይ መንግስቲ ይኹና፣ ዋላ ናይ ውልቃውያን ይኹና፣ ብዘይካ እቲ ናይ ውልቂ መካይን። ናይ መንግስቲ ከተጽንዒ ዶ? ክሕዝ እየ እንተ ኢለ ክሕዝ እየ። ክሕዝ ክብል ኣለዎ። እቲ ሓንጎለይሲ ክሕዝ እየ ክብል እንድሕር ኮይነ እምበር፣ ስለ ምኻድ ኢልካ እኮ ብዙሓት ኣለዋ መዓት መካይን። ዋላ ኣብዚ በጺሐን፣ ነዞም ኣባላት ወሲደን ዝኸዱ ኣለዋ። ኣነ ግን ዝጽሕፎም ዘለኹ ነታ ስቴርሶ ባዕሎም ዝሓዝዋ ጥራሕ። ኣብዚኣ ፈልጣ። ሞተር ሳይክል እውን ቁጽርታት ትሕዚ ዶ? እወ፣ ናይ ዓንበርበብ ሒዘ ኣለኹ፣ ኣብዚ ኸዓ ሒዘ ኣለኹ። ክንደይ ይኾና ሒዝኪ ኣለኺ? ኣብዚ፣ ላምብሬታ፣ ሸዊት መኮንን 120፣ ዑስማን ዓበ 185፣ ሰመረ ታረቀ 282፣ ሮቤል በረኸት ታፍላ 462፣ 463፣ እዘን ኣብዚኣ ዘለዋ ማለት እዩ። ኣሃ። ከምኡ እናበልካስ፣ ሓዛ፣ ናይ ዓንበርበብ ሕጂ ትሽዓተ። ኣሃ። ኣብ ዓንበርበብ ዘለዋ ሞተር ሳይክል ናይ ኣባላት ጋራጅ እዋ። ትሽዓተ ኣለዋ። ቀዳማይ ቶማስ ኣፈወርቂ ኮርሳተረ 780፣ ስምኦን ኮርሳተረ 380፣ ሳሚ ብርሃነ 482፣ ኢንጂነር ኣብርሃም ዳንኤል 345፣ ጆን ፖምፒስታ 249፣ እዚ መምህር ሳምሶም 404። ዳዊት ተኸስተ እንዳሞተረ 740። ባትላሜራ ተመስገን ኣስካለ 956። ፋኑሰይ ብርክሊሎ 635። ኣራይ፣ ነቲ ግዜ ንምቑጣብ እዩ እምበር፣ ከም ትወጽዮ ርግጸኛ እየ። ኣብ ቁጽሪ ቴሌፎን እከ ከመይ ኢኺ? ቴሌፎናት ቁጽሪ ትሕዚ ዶ? ኣይጀመርኩን። ኣይጀመርኩን። እወ። ካብ ካልኦት ከትሕሺ ዶ? ነብስኺ ከመይ ትግምግምያ? ብዙሕ ሓዝኩን እምበር፣ ሕጂ ናትካ ትማሊ ሒዘያ ብቓል ኣብ መገዲ ረኺበዮ ነጊርኒ እምበር፣ ኣይሓዝኩን፣ ኣይጀመርኩን። ናይ ታርጋ ጥራሕ። ኣብ ኣስማት ከ? ሽምን ሽም ኣቦን? እወ። ግርም እያ ባስ። ንፍዕቲ እየ። ሕራይ። ምስ ካልኦት ኣብ ትዋስእሉ እዋን፣ ተዘኻኽርዮም ዶ? ንኣብነት ዕላል ክኸውን ይኽእል፣ ወይ ዝረስዕዎ ነገራት፣ ወይ ደው ኢሎም ሓትኹ ዶ? ሕጂ እንታይ ድመስልካ፣ እዚ ፓርትስ ቅድም ወላ እዚ ቶማስ ኣፈወርቂ ሆርሳተር ኣሎ ኤሌስትሻ ኮምፒውተር ተጠፊኣ ንኣድያም ኢሉ መጽእ ነግረኒ፣ ብቓለይ ይምልሰሉ። እሱ እዩ ከማን ብኣመንሲ፣ ኣድያም ከምዚ እንዲ ክትብልና፣ እቲ ትብልናስ ትርስዕዮ ኣለኺ። ዝኾነ ነገር ኮምፒውተር ወይ ድማ ካልእ ሰብ እንድሕር፣ እቶም፣ ዘየለ ካታሎግ ክንግንጽል ገለስ ንኣድያም ንገርዋ ንብል እሞ፣ እስኺ ክትምልስልና ነርኪ። ሕጅስ እዝስ ኣለኪ እንዲ ካብ ቀደሙ ትርስዕዮ ኣለኺ ኢልኒ ቶማስ ኣፈወርቂ። ሕራይ፣ ቁጽሪ ታርገአን ጥራይ ዲኺ ተጽንዕዮ ኣድያም ወይስ ዓይነተን ናይተን መካይን እውን? ዓይነተን ከኣ። ኣሓ። ማለት እቲ ዓይነት ሕብሪ ናይቲ እታ መካይን ማለት ድዩ? ዓይነተን እቲ ሞዴል እንታ ኮሮላ ድያ፣ ፊያት ድያ፣ ገለ ድያ? እወ። ለማቕነ ጀሚረ ኣለኹ እምበር፣ መብዛሕትአን ቶዮታ እንድየን። እወ። ለማቕነ ሒዘ ኣለኹ፣ ይሕዝ ኣለኹ። ጽቡቕ። እሞ ኣድያም፣ ቀሊል ተውህቦ ኣይኮነን ዘለኪ። ምናልባት ኣቃሊል ክትርእዮ ትኾኒ፣ ከምዚ ናይ ኩሉ ሰብ ህያብ ጌርኪ ትሓስብዮ ኣለኺ እምበር፣ ቀሊል ነገር ኣይኮነን። እዚ ፍሉይ ተውህቦ ምዃኑ፣ ማለት ሲ ንሕና ይርድኣና። እሞ፣ ዕላልና ኣብዚ ክንዛዝም ኢና። ኣድያም፣ ኣብ መወዳእታ እስኪ ምናልባት እንታይ ክትብሊ ትደሊ? ኣነሲ ዝያዳ እዚ ከምዚ ዘብቅዓኒ ናይ ፓርትስ ይኹን እዚ ፓርትስ ደይንፈልጦ ዝነበርና ዘፍልጠኒ ማለት እዩ። መጀመርያ፣ ፊልትሮ ጥራሕ እየ ትፈልጥ ነይረ። ኣብ ናይ ፓርትስ ናይ ኣቑሑት ተመጻኻ ፊልትሮ፣ እታ ፊልትሮ ከዓ ከመይ ጌርክ ፈሊጥክያ እንድሕር ኮይኑ ንኸረን ክንከይድ ከለና ምስ ኣደይ ወላዲተይ ወይ ፀሃይቱ በራኺ እዘን ናብ ታኒካ ኣብ ጽርግያ ጽርግያ ታኒካ ድመስላ ጠጠው ጠጠው ድብላ ድላስ እንታይ እየን ኢለ ሓቲተያ። ምኽንያቱ ካብ ጽርግያ፣ ካብ ካርታ ጽርግያ ወጻኢ ኣብ ሓመድ እዩ። እንታይ ኢላሃኒ ሸዓ? እዚኣ እታ ታኒካ መኹባዕቲ እያ። እቲ ፈሲሱ ዘሎ ግለት ኢላ ኣረዲኣኒ። ትምህርቲ መጽናዕቲ ማሂመት ምስ ኣተና፣ ካብ ታዕሊም ምስ መጻና ንትምህርቲ መጽናዕቲ ንትምህርቲ ኢለ ምስ ከድኩ፣ ፊልትሮ ምዃና እቲ ግለት ዝበለትኒ፣ እታ መኹባዕቲ ዝበለትኒ ፊልትሮ ኮይና ረኺበያ። እቲ ዘይቲ ፈሲሱ ዝበለ፣ ዘይቲ ፈሲሱ ብዓይነይ ዝሪኦ ከዓ ግለት ኮይኑ ረኺበዮ። ስለዚ ዝያዳ ነዚ ፓርትስ ናይ ኣቑሑት፣ መቀየሪ ኣቑሑት ከፍልጠኒ ዝኸኣለ መማሃራን እዞም ሰባት እዚኦም ባታታ፣ ድብሩ፣ ምስ ዘርኣይ ትኩ፣ ወልደርፊኤል፣ ነቲ ደይንፈልጦ ነበርና ሓፃዊንን ጎማን ኣበየናይ ኣካል መኪና ገጥም ምዃኑ እንታይ ስርሑ ዘይንፈልጥ ነበርና ዘፍለጡና ምስጋና ንዕኦም ቀዳምነት። ካልኣይ ነቲ ብናይ ጸላኢ ጌርና ብጣልያን ብናይ ጸላኢ ካብ ንሰሚ እቶም ናይ ቀደም ነበርኩ ቴክኒካ ኣባትዮም ቴክኒሻናት ብጥልያን ስለ ትፈልጡ ነበሩ ይፈልጡ። ንስኻትኩም ግን ንትምህርቲ ትመሃሩ ስለ ዘለኹም ናይ ጥልያን ከም ዝመስል ናይ ትግርኛ ከም ዝመስል ኢሎም ከዓ ብዙሕ ምሂሮምና። ንኣብነት ሞተረ እንተኾይኑ ኣንቀሳቐሲ ኣካል ኢሎሞ፣ ፒስቶነ እንተኾይኑ ዋንጫ፣ ኮሎ እንተኾይኑ ዕርፊ፣ ኣልቤሮካም እንተኾይኑ ወጣም ዘንጊ፣ በራሪ መንኮርኮር እንተኾይኑ፣ ክራንክሻፍት እንተኾይኑ በራሪ መንኮርኮር፣ እዚ ስፔንትረጅነ እንተኾይኑ ኣንፊ ዓዳሊት፣ ፑንቲና እንተኾይኑ፣ ኣንፊ፣ ካሎታ ስፔንትረጅነ እንተኾይኑ ቆቢዕ ዓዳሊት፣ ቦቢና እንተኾይኑ መባዝሒት፣ ሞቶሪኖ እንተኾይኑ፣ መተስኢ፣ ፍርስየነ እንተኾይኑ ዓፋላይ፣ ፍሬነ ተኾይኑ፣ ልጓም፣ ኣቸላተረ ተኾይኑ፣ ወሃብ ነዳዲ፣ ራድያተረ ተኾይኑ፣ ሓሊባይ፣ ቬንቲሌተር ተኾይኑ፣ ቀዛፊ፣ ችንግያ ተኾይኑ፣ ቅናት፣ ከምዚ እንዳበሉ ከዓ ምሂሮምና። ኣነ ዋላ 60 ኹን ትግርኛን ጥልያንን ገይረ ክምልስ እኽእል እየ። ንሄለ ከማን ጀሚረ ኣለኹ እዚ በቓለይ። ሕራይ እሞ ገዲም ተጋዳሊት ኣድያም፣ ኣብ ዝመጽእ ብሰፊሑ ብዛዕባ ገድላዊ ታሪኽኪ ክነዕልል ተስፋ ንገብር። በዚ ኣጋጣሚ ኣባኺ ዘሎና ኣድናቖት ቀሊል ኣይኮነን። ናይ ብሓቂ መሳጥን ዘገርምን ዕላል ኢና ኣካይድና ዘሎና። ብስም ተኸታተልቲ ነመስግነኪ፣ ዕድመን ጥዕናን ከኣ ንምነየልኪ። ነመስግነኪ። የቐንየለይ፣ ክብሪ ሃብኩም፣ የቐንየለይ።